ንምከር፣ ንስጉም። ንምክት፣ ንስጎም። ከመይ ሓዲርኩም ዝኸበርኩምን ዝኸበርክንን ተኸታተልትና? ሎሚ ዕለት 25 ግንቦት እዩ። ቅድሚ 29 ዓመታት ኣብዛ ዕለት ሃገር ሙሉእ ኣብ ፍጹም ሓጎስን ፈንጠዝያን ዝኣተወሉ፣ መንእሰያት ብሓጎስ ናጽነት በብዝወጹሉ ዝሓደሩሉን ንፋስ ናጽነት እንታይ ምዃኑ ዘስተማቐሩሉን ናይ መጀመርያ እዋን እዩ ነይሩ። እቶም ነቲ ስምዒት ክትካፈሉ ዝኸኣልኩምን ኣብቲ ቦታን ግዜን ዝነበርኩምን ብሓጎስ ክንደይ ዓመታት ካብ ዕድሜኹም ከም ዝወሰኽኩም እዝጊ ዋናኹም። ኣብ ዕለት 25 ግንቦት 1991 ብድምፂ ሓፋሽ ዝተፈነወ መግለጺ ከም መዘኻኸሪ እስከ ንስማዓዮ። ሰማዕትና፣ ሕጂ ልክዕ ሰዓት 7፣ 25 ግንቦት 1991 እዩ። ካብዚ ቀጺልና ነዚ ሰዓት እዚ ዝተዳለወ ፍሉይ መግለጺ ነቕርበልኩም። ጅግና ህዝባዊ ሰራዊት ሓርነት ኤርትራ ንናይ ደርግ ካልኣይ ኣብዮታዊ ሰራዊት ደምሲስዎ። ኣስመራ ርእሲ ከተማ ኤርትራ ሓራ ወፂኣ። ድሕሪ 100 ዓመት መግዛእቲ፣ ድሕሪ 30 ዓመት መሪር ብረታዊ ተጋድሎ ኣስመራ ሓራ ዝወፀት ትማሊ ምሸት እዩ። ብዘይካታ ኣብ ዝሓፀረ እዋን ናጽነታ ነጓናጽፋ ዓሰብ ድማ ኩለን ኣብ ትሕቲ ጸላኢ ዝጸንሓ ካልኦት ከተማታት ኤርትራ ሓራ ወፂአን ኣለዋ። ጅግና ህዝባዊ ሰራዊት ሓርነት ኤርትራ ነቲ ኣስታት 100,000 ወተሃደራት ዝነበርዎ ካልኣይ ኣብዮታዊ ሰራዊት ናይ ምድምሳስ ወፍሩ ዝሓለፈ ሰንበት 19 ግንቦት ሰዓት 10 ቅድሚ ቀትሪ ኣብ ግንባር ደቀ ምሓረ እዩ ጀሚርዎ። ነዚ ብርቱዕን ወሳንን መጥቃዕቱ ህዝባዊ ሰራዊት መድረኽ ብመድረኽ ብዝዓጅብ ቅልጣፈን ብልሓትን ካብ ሓደ ግንባር ናብቲ ካልእ እናለሓመ ነቲ ጸላኢ ንዓመት መመላእታ ዘደልደሎ ዕርድታት ኣፍሪሱ ኣብ ውሽጢ 6 መዓልቲ ሓመድ ድበ መግዛእቲ ኢትዮጵያ ኣበሲሩ። ኣብ መጀመርያ ጸላኢ ዝበዝሑን ዝተመርጹን ኣሃዱታቱ ናብ ግንባር ደቀ ምሓረ ብምምጻእ ብርቱዕ ምርብራብ ገይሩ ነይሩ። ጅግና ህዝባዊ ሰራዊት ሓርነት ኤርትራ ነዚ ልዕሊ ሽዱሽተ ክፍላተ ሰራዊት 24 ብሪጌዳት ሓይሊ ጸላኢ ጨፍሊቑ ደቀ ምሓረ ሓራ ኣውፂኡ ንቕድሚት ምስ ተወርወረን ንጽርግያ ኣስመራ መንደፈራ ኣብ ሽከት ሓኒቑ ኣብ ሰራየ ንዝነበረ ሓይሊ ጸላኢ ቆሪጹ ምስ ኣትረፎን ኣብቲ ዝተረፈ ግንባራት መጥቃዕቲ ምስ ከፈተን ግን ካልኣይ ኣብዮታዊ ሰራዊት ዝርግርግ ኣትይዎ ዝመውትን ዝማረኽን በርጊጉ ዝሃድምን ኮይኑ ተደምሲሱ። መግዛእቲ ኢትዮጵያ ተሳዒሩ። ኣብ ውሽጥን ወጻእን ትርከብ መላእ ህዝቢ ኤርትራ ነዛ መዓልቲ እዚኣ ንዓመታት ዝሓለምካያ ዜጋ ኩልኹም ፈተውቲ ህዝቢ ኤርትራ እንቋዕ ሓጎሰና፣ ደስ ኢሉና፣ ደስ ይበልኩም። ንምክት ንስጉም። ብጾተይ ይፍትሽ እየ ዘለኹ ኾልል፣ ይእክብ እየ ዘለኹ ዋህልል፣ ሓሳባተይ እናተወናጀረ ኣብ ፊተይ ክቕጀል፣ ትመጹኒ ብጾተይ ሰብ መትከል፣ ትመጹኒ ያታተይ ኣብ ማእከል። መልክዕ ቀደምኩም እንሆለ፣ ስእሊ ዝኽርኹም ዘዕሰለ፣ ሽበት ዶ ወሲኹ ሽምራሬ፣ ሕብሪ ዶ ቀይሩ ከይልለ፣ ዒስራታት ኣዕዚሩ እናቑለለ፣ ኣምጺኡለይ ሜዳ ጎምበለ፣ ገቲሩለይ ድፋዕ ካናለ። ብጾተይ ኣለኹም እኮ ኣብ ቀረባ፣ ከመይ'ዩ ደቀይ ሰብ ዝንእድ ንእምባ? እምኒ ከም ዝኽልክል ገረብ ጠንቀለባ፣ ደም እንድዩ ዛሪዎ ዝሩባ፣ ዓጽምዎ እንሆለ ኣብዚ ታባ፣ ግብሪ ዶ ይቅድምን ካብ ዘረባ? ነይሩ ድዩታ ጸላኢ ደንደን ዝደየባ? ናቕፋ ዶ ብትውጊት ተሓይባ? ፊደል ፐ ዶ ብዘተ ተዓቂባ? ደምን ረሃጽን እናነጠባ፣ ምረትን ቅንጅሕትን እናቐርቀባ፣ እልቢ ነጺፉ ሽሾ ክድረባ፣ ፈትልን መርፍእን ኣላጊባ፣ ሕንኳኹን ሕንሳስን ኣተኣኻኺላ ኣልዚባ፣ ሳላኹም እምበርያ ሞይቃ ዛዛሬባ። ብጻይ ማዕዶ መዓስ ኔርካ ትጸናጸን፣ ፎርኔሎ ክትጉህር ሪጎረ ክትረስን፣ ሞት ስጋኻ ከተናዲ መቓብር ክትልስን፣ ሂምን ጅምን ምንባርካ ክውስን፣ ኣብ ረመጽ ተለሊኻ ርእየካ ክትስስን፣ ጠበቕ ክትብል እወ ሽዑ ኣብ ህጁምን ተኹስን። ርእየካ እወ ኣነ ኣነ ክትብል ንሞት፣ መትከል ጸዊዕካዮ ሩሕ ዝህብ እምነት፣ ብመኽደን ብራሾ ኣጥሊልካ ሰብነት፣ ንኣፍ ጠልቆም እናጎተነ ጥሜት፣ ትካብን ልጋብን ንዓንተረ ስእነት፣ ኣርኒብካያ መርፍእ ወጊድ ኢልካ ብኽነት፣ ንዒቕካያ ሰልዲ መሪጽካ ጭውነት፣ መቕሊልካ ትቐርብ ነውሪ ኢልካ ኣንነት፣ ከምጽኣ ራሕባና ገድሊ ብጻይነት፣ ንያትካ ዘኪረ ትሕሉፍ ስብእነት፣ ነብሲ ትህብ መሪሕ ክትከውን ኣብነት፣ ክዝክረካ ደልየ ተጋዳሊ ናይ ልቢ ብእውነት። ተጋዳላይ። ንዓኻየ በዓል ሳጓ ኤርትራዊ ሪሙ፣ እንከይተጓነየ ሓድሕድ ተሳጢሙ፣ ምሕዳሩ ኣብ ሓመድ እምኒ ኣጋዲሙ፣ ንፋስ እናነውነዎ ራህዲ ተኾዲሙ፣ ለሽ ዘይብል ብርኪ ዘይዕርፍ ደኺሙ፣ ከም ንብረት ዝዕረ ዝሕንግድ ኣኽቲሙ፣ ሓንሳብ ተወጊኡ ካልኣይ ተደጊሙ፣ መልክዕ እናቐየረ እናዘበለ ዓጽሙ፣ እናተጸንፈፈ እንከይበቐቐ ደሙ፣ ንሃገር ዝሃበ ኩለንትና ዓቕሙ፣ ክዝክሮ በረኸኛ ይከኣሎ ስሙ። ይከኣሎ ስሙ። ይከኣሎ፣ ይከኣሎ ወጻኢ ንኸበሳ፣ ዝተረፈት ሩባ ክሕውሳ፣ ዝሓንጸጾ ዘይገብረሉ ጣዕሳ፣ ጽንዓት ዝድራር ወዲ ኣንበሳ፣ ንገሊኣ እግራ ዝመልዓሳ፣ ንገሊኣ ግንባራ ዘፍሰሳ፣ ንገሊኣ ሓመዳ ዘልበሳ። ብጻይ ዕርድኻ ተኣማመን ኢልካ ሰሚኻ ቦሊቦል፣ ጥቓን ጥቓን ጸላኢ ንሞት ትቀባበል። ተኣማመን ኢልካ ኣታ ጎምበል ወዲ፣ ንስኻ ከለኻስ ከም ዘይፈርስ ዕርዲ፣ ስጋኻ ደንዲልካ ኮይንካ ክሳውዲ፣ ጎጃም ይምጻእ ሸዋ ከም ትስዕር ውርዲ፣ ሓለዋን ቅነጽን ኩዕታ ጎዳጉዲ፣ ኣረብሪብካዮም ዘራያት ሕልፍ ዘሉ ጽርዲ፣ ግንባራት ኣፍሪስካ ኮንካና መንገዲ። እግሪ ዶ ተሳኢኑ'ዩ ክትእለ ብህድማ፣ ጥቓኻ እንዲ ነይሩ ጣዕሚ ምስ ከተማ። ዝኣተኻያ ቃልባ ኪዳን ክዛዝማ፣ ሕድሪ እዛ መሬት ግድን ክተትምማ፣ ቀውጢ እናመረረ ናብራ እናጸገማ፣ ማራኺ ትሕዝቶ ወትሩ እናዓደማ፣ ኣጆኺ ነፍሰይ ኢልካ ነኺሳ ኣስናና፣ ስድዓት ክተርሕቕ እምቢላ ጸሚማ፣ ንፋሳት ከዕለብጡ ኣብ መትከላ ቆይማ፣ ይዋዩ እቲ ጠላም ዝቐያይር ዜማ፣ ኩርዓት ምሳና ኣሎ ብጾት ዝወቕዐ ዕላማ። ኣብዚ ንፋስ ኣሎ ትንፋስ፣ ትንፋስ ፍቕሪ፣ ትንፋስ ድፍሪ፣ ዓጽሚ ጀጋኑ ዓሪፍዎ ኣሎ እዚ ምድሪ፣ ርእሲ ዘድንን ሕድሪ የስተትሎ ብጸብሪ፣ ኣፍራዛ ስዉኣት ሎሚ ተናገሪ፣ ባዴላ ሰማእት ሓመድ ትጽሕትሪ፣ ጭፈታ ዕጥቅኹም ሚዶ መሰንተሪ፣ ሽዳኹም ረኺበ ሰብ ሽኮ እግሪ፣ ዕጥቅኹም እንሆለ ክኾን መዘከሪ፣ ብደምኩም ዝተዓለሰ ክዳን ነቒቱኒ ብዝኽሪ። ኣታ ሓመድ ዓደይ ጀጋኑ ትሰትሪ፣ ኣበይ ኣለዉ ደቂ ሃደይ ኣሽሊቑኒ ፍቕሪ። ብጸይተይ ኢኺ ሓደ ካብ ኮነ ባህረይ ባህርኺ። ብጻየይ ኢኻ ሓደ ካብ ኮነ ባህረይ ባህርኻ። ብጸይተይ ኢኺ ሓደ ካብ ኮነ ባህረይ ባህርኺ። ብጻየይ ኢኻ ሓደ ካብ ኮነ ባህረይ ባህርኻ። ከም ጻዶታ ንግዜ እናዘከርኩ ምስሊ ብጸይተይ ምልዖ እራር ዓርጎባ ዛሕሊ ጭልግዕ ሰውነት ተወናውን ተኽሊ፣ እዋን ግርዝውና ሂብክዮ ንገድሊ፣ ማህፀን ውሉድ ዘርኢ ሓዚእክን ዓቕሊ፣ ዓደይ ኢልኪ ካብ ቆልዓ እሩሩ ክትሓዝሊ፣ ወፂእክዮ እምባ በየን መፅዩ ሓይሊ፣ ርእየኪ ምስ ኣጉባዝ ክትሃጅሚ ክትዘሊ፣ ኣብ ምልጦ ባዳ ሰፈር ማይ ተጥልሊ፣ ይከኣላ እዩ ስምኪ ሽደኒት ንኹሉ ትኽእሊ። ዳንጋ ዓቐብ ዋፅኦ ኣንበሳ ክጽውዕ፣ ከመለኻ ጥርሞ፣ ከመለኻ ንጉዕ፣ በረድ ዘፍሰስካሉ ንኹሉ ዘጣርዕ። ንዓኻ የወ፣ ንዓኻ የወ ብጻይ፣ ኣምበሊት ኣምበሊ፣ ንእስነቱ ዝሃበ እግሞ ፋልማይ ቡቕሊ፣ ጎንበስ ደርበስ ኮይኑ ሕጂ እርጋን ክተመኽሊ፣ ግደፍ ጅግና ዘይገደፈ ሸቕሊ፣ ቁሙጥ ክዳን እኳ ኣሪጉ ይበሊ። ንስኻ ግዳ ዘመን ትቐያይር ስርዓታት ተኣሊ፣ መብረቅ ውቃው መንጥር ናደው ኣበሎ እቲ ሓይሊ። ዕምርኻ ንቁም ነገር ጌርካዮ ብዕሊ፣ ሃገር ሰሪሕካያ ዝጠፍአት ትማሊ። ብጻየይ ብጻይተይ ኣታ ተጋዳሊ፣ ማይ ፈለግ ሰምየካ ዘየቋርጽ ፈልፋሊ። ማይ ፈለግ ሰምየካ ወ ዘይነጽፍ ፈልፋሊ። ፈልፋሊ። ንዓይ ዘይብል ንህዝበይ ባህላይ እሱ እዩ ተጋዳላይ። ንዓይ ዘይብል ንህዝበይ ባህላይ። ዝኸበርኩም ሰማዕትና፣ ዓርቢ መዓልቲ ተጋደልቲ ብጎዳይፍ ናጽነት ተሰኪሞም ክኣትዉ ከለዉ ዝተቐበሎም ህዝቢ ስምዒታቱ ከመይ ነይሩ? ሕጂ ኣብ ከባቢ እንዳ በራተሎ ኣለና። ህዝቢ ብፍጹም ሓጎሱ ንምግላጽ ካብ ገዝኡ ዘይወፀ የሎን ኣብዚ እዋን እዚ። ብጣዕሚ ዘሐጉስ እዩ። ነቲ ነጻነት ክሳዕ ክንደይ ሃሪፍዎ ከም ዝነበረ፣ ጸላኢ እውን በዚ ኣገባብ እዚ ብሰላም ክገድፎ ከሎ ከዓኒ ነቲ ሓጎሱ ድርብ ገይርዎ ኣሎ። ሃይለ ገብረሂወት በዓል ጎዳይፍ፣ እወ። ነዛ መዓልቲ እዚኣ ብኸመይ ኢኹም ትገልጽዋ? ብርሃን መዓልቲ፣ ብርሃን፣ ብርሃን ናይ ብርሃን። ኣምላኽ ተዓሪቑና፣ ብርሃን ንምርሃን። ንስኻትኩም ከዓኒ እቲ ዝገበርኩሞ ኣብቲ ድላይኩም ንኽትበጽሑ እግዚኣብሔር ክሕግዘና ከዓን ሙሉእ ሓጎስና እዩ። ኣነስ መዓስ ኮን እዮም ዝኣትዉ? እዚ ኩሉ ጦር ተኣኪቡ፣ እዚ ኩሉ መሳርያ ተኣኪቡ ሲ መዓስ ኮን እዮም? መዓስ እዮም ከ ንዓና ዝድምስሱ እምበር እዞም ኣሕዋትናስ መዓስ እዮም ክኣትዉ? ኢለ ኣነ ማተይ ብሓቂ ማት ሓጎሰይ ወሰን የብሉን መቸም ንምእታው። ንምከር። ንስጉም። ትርጉም ናጽነት ንብዙሓት ሊቃውንቲ ዘረብረበ እዩ። ሓደ ንኹሉ ዘዕግብ ትርጉም ዘይተረኽበሉ ምኽንያት ከኣ ብብዙሕ ካልእ ረቋሒታት ዝጽሎን ምስ ኩነታት እቲ ትርጉም ዘናድየሉ ወገን ዝተኣሳሰር ብምዃኑን እዩ። ስለዚ ኣድማሳዊ ትርጉም ወላ እንተሃለዎ፣ ነፍሲ ወከፍ ህዝቢ ምስ ካብ ታሪኹ ዝነቅል ውሁብ ኩነታቱ ዝተኣሳሰር ክብርን ትርጉምን እዩ ዝህቦ። ንዓና እምበኣር ትርጉም ናጽነት ምስ ሰብኣዊ ክብረትናን መንነትናን ብቐጥታ ስለ ዝተሓሓዝ፣ ናጽነትና ብውልቅን ብሓባርን ህላወና ማለት እዩ። ናጽነትና ከም ኩሉ ሰብ ማዕረ ደቂ ኣዳም ክንቁጸርን ሰብኣዊ ክብርና ከነስተማቕርን ዘኽኣለና እዩ። ካብ ኣብ ትሕቲ ካልኦት ዝሓድሩ ግዙኣት ናብ ሃገራዊ መንነት ዘለዎም ዜጋታት ዘሰጋግረና ናጽነት እዩ። ካብዚ ሓቂ እዚ ብምንቃል ከኣ ንናጽነት እንህቦ ክብርን ትርጉምን ኣዝዩ ዕዙዝ ይኸውን። ናጽነት ከም ጥዕና እዩ። ተነፊጉካ ወይ ተሓሪሙካ ጸኒሑ ምስ እትረኽቦ እዩ ዝያዳ መቐረቱ ዝርድአካ። ኣብ ታሪኽና ባርነትን መግዛእትን እንታይ ከም ዝመስሉ ኣጸቢቕካ ካብ ምፍላጥ፣ ንናጽነት እቲ ልክዕ ምስሉ ንርዳእ ኢና። ንናጽነት እንህቦ ክብሪ ማዕረ ክንደይ ዓቢ ምዃኑ፣ እቲ ስለ ናጽነት ዝተቓለስናዮን ዝኸፈልናዮ ዋጋን ዘለኣለም ዝነብር ምስክር እዩ። ከም ህዝብን ሃገርን ክሳብ ዝሃለና ናጽነትና ህያው እዩ ክንብል ከለና፣ ንስለ ህላወ ናጽነትና ዝድሊ ዘበለ ንምምላእ ድልዋት ኢና ማለት እዩ። ንሕና እንተዘየለና ናጽነትና የለን ጥራይ ዘይኮነስ፣ ናጽነትና እንተዘየለ ንሕና የለናን ማለት እውን ስለ ዝኾነ፣ ህላወ ነገራዊ ኣይኮነን። ሃለዋት ሰፊሕ መረዳእታ ዝጠልብ ሓሳባዊ ኣምር እዩ። ኩሉ እቲ ነገራዊ ዓለም ነዚ ኣምር እዚ ንምግልጋል ዝጠራቐምን ካልኣዊ ደረጃ ዝሕዝን እዩ። ስለዚ ስለ ህላወ ናጽነትና ዘድሊ ዘበለ ነማልእ ኢና ክንብል እንከለና፣ እቲ ቁሩብነት ኣብ ኣእምሮን እምነትን ክኸውን ኣለዎ። ኩሉ እቲ ስለ ህላወ ናጽነት እንብሎን እንገብሮን ስለ ህላወና ብምዃኑ እምበኣር፣ ናጻ ህላወና ብናጻ ውሳኔታትና ከም ዝረጋገጽ ብምዝካር፣ ካብ በሃልትን ሓሰብትን ፈጸምትን ኣተግበርትን ክንከውን ይግባእ። ከመይሲ፣ ምትግባር ስለ ዘኽእል፣ ምኽኣል ከኣ ዝያዳ ስለ ዘተግብር። እናመከትና ንሰጉም። ኣንታ እዚ ህዝቢ፣ ኣንተ ብቐደም ኣንጻር ጎበጡ ኣውሒዙ ደም፣ ንግፍዒ በደል ኩሎም ገዛእቱ ስኒ ነኺሱ ኒሕ ተቐኒቱ፣ ሃገር፣ ፍትሒ፣ ሰላም፣ ህንጸት ንጽውነት ራእይ እምነቱ፣ ናይ ሰብ ዝደሊ ዘይህብ ናቱ፣ ዘይህብ ናቱ። ሽዕበት ጎላጉልከ ትሕመሎ መስኖ ወዛን ሕምልማለይ ተሸንሻኒት ቁኖ ሃዋሃዋ ሽታኺ ሽናን ዝንግባባ ስገናየ ናኽብ ናይ መሮር ዕምበባ ዘውዲ ዘውድና ጽላል ዘጋና ሆይ በሃል ኣሎ ወፈራ ዓድና። ዘውዲ ዘውድና ጽላል ዘጋና ሆይ በሃል ኣሎ ወፈራ ዓድና። ኣብቲ ለስዶ ሸኻ ርኹብ መሶብ ወርቂ ርእሰይ ክትኣስረዮ ጋማ መሰል ጨርቂ ልግኣት ክኽእንገል ካብ ሓለይ ጎላኸ ሻምና ክኾነሉ ዛረባ ደንቤኺ ላሎ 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 ላለይ ሃቦሰዶ ውህበት ጸጋታትከ ህዋሳትና ማዝን መጻኢኺ ጽባቄና ህድያት ማሕዘልኪ ህላዌና ጽንዓት መቐነትኪ። ዘውዲ ዘውድና ጸዳ ጸዳና ዘበንኪ ኮይኑ ዘበንኪ ዓድና። ዓደይ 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 ኖር በለለይ ሰላም። ኣርቁት ሓፂን ዘይመልኮ ክሳድና ባዕቦት ዝሕለባ ዋህራድ ገደናና ኣባያ ዘንኩር ዘብያ ብልሕና ዓብለል ዝራብዓት ዘጽሪ ዓውድና ዓብለል ዝራብዓት ዘጽሪ ዓውድና። ተሃራፊት መሶብ ይሕጽኒ ማዶ ኣባጽሕ ኮበላ ተሰማዊ ዘሎ። እወ ፍረ ዓድና። ዓረ ሩባ፣ ሃሬታ ሩባ፣ ተሓፃኒት መርዓ ጥሒ ዝመጠዋ፣ ስራ ወርቂ ታሕታይ መናፈርቂ ላዕላይ፣ ንጎዳኺ ሰማይ ጭራኺ ማዕዶ ማይ። ተሃራፊት መሶብ ይሕፅኒ ማዶ፣ ኣባፅሕ ኮበላ ተሸማዊ ዘሎ። ዘውዲ ዘውድና፣ ጽዳ ጽዳና፣ ሆይ በሃል ኣሎ ወፈር ዓድና፣ ወፈር ዓድና፣ ወፈር ዓድና። ዓረ ሩባ፣ ሃሬታ ሩባ፣ ተሓፃኒት መርዓ ጥሒ ዝመጠዋ።